ታሪኻውን ስትራቴጅያውን ዝምድና ኤርትራን የመንን ዝያዳ ንምድንፋዕ ዝሕግዝ ሓድሽ ምዕራፍ ምትሕግጋዝን ሽርክነትን ተጀሚሩ ከም ዘሎ ፕረዚደንት ሪፓብሊክ የመን ዓብድረቦ መንሱር ሃዲ ገሊጹ። ፕረዚደንት ዓብድረቦ ነዚ ዝገለጸ ብ17 መስከረም ኣብ ምዕዛዝ ክልተኣዊ ዝምድናን ሓበራዊ ረብሓን ዘተኮረ መልእኽቲ ፕረዚደንት ኢሳያስ ኣፈወርቂ ድሕሪ ምቕባል ምስ ሚኒስተር ጉዳያት ወጻኢ ኣቶ ዑስማን ሳልሕ ኣብ ዘካየዶ ዘተ እዩ። ጥንታውን ዞባውን ዝምድና ኤርትራን የመንን ነባሪ ምዃኑ ዝጠቐሰ ፕረዚደንት ዓብድረቦ መንሱር፣ ምሕያል ናይዚ ዝምድና እዚ ኣብ ምውሓስ ሰላምን ምርግጋእን ናይዚ ዞባ ኣገዳስነቱ ዕዙዝ ምዃኑ ብምጥቃስ፣ ንመልእኽቲ ፕረዚደንት ኢሳያስ ኣፈወርቅን ምብጻሕ ሚኒስተር ዑስማን ሳልሕን ሞጊሱ። ኤርትራ ፍትሓዊ መሰላታ ንምርግጋጽ ኣብ እተካይዶ ንጥፈታት፣ የመን ወትሩ ኣብ ጎድና ደው ከም እትብል ነረጋግጽ ዝበለ ፕረዚደንት ዓብድረቦ መንሱር ሃዲ፣ ሓበራዊ ሽማግለ ሚኒስተራት ክልቲኤን ሃገራት ቅድሚ ወርሒ ታሕሳስ ተራኺቡ፣ ክልተኣዊ ዝምድናን ሽርክነታዊ ምትሕግጋዝን ኣብ ዘደንፍዑ ጉዳያት ክዝቲ ኣገዳስነቱ ዓቢ ምዃኑ ኣነጺሩ። ሚኒስተር ጉዳያት ወጻኢ ኣቶ ዑስማን ሳልሕ ብወገኑ፣ ስለቲ ንልኡኽ ኤርትራ ዝተገብረ ድሙቕ ኣቀባብላ ድሕሪ ምምስጋን፣ ምምዕባል ዝምድና ኤርትራን የመንን ከምኡውን ኣብ መንጎአን ዝህሉ ምምልላእ ረብሕኡ ኪኖ ክልቲኡ ህዝብታት ከም ዝኸይድ ብምምልካት፣ ቅሩብነት ኤርትራ ንዝበረኸ ምትሕግጋዝ ኣረጋጊጹ። ሚኒስተር ጉዳያት ወጻኢ ኣቶ ዑስማን ሳልሕ ኣቐዲሙ ምስ ሚኒስተር ጉዳያት ወጻኢ ሪፓብሊክ የመን ዶክተር ኣቡበከር ኣልቁርቢ ኣብ ዘካየዶ ርክብ፣ ኣብ ምምዕባል ክልተኣዊ ዝምድናን ምድንፋዕ ሽርክነታዊ ምትሕግጋዝን ዘተኮረ ዘተ ምክያዱ ይፍለጥ።